እኮ ሓሙሽተ ቆልዑት የጥብየ ጓል ግሳስ እዩ እኮ 2 ዓመትን 2 ወርሕን። እ? እንታይ ክትወራደር ደሊኺ? ጓልታ ማሕዘል ጡባ። ኣታ እቲ ጡባስ ቆልዓ ይሕዝል በዚ ምስ በልካዮ። ሸኒኣ። ንዓይ ሸኒኣ። ተረዲእኪ? ይግበር ምሽ ብስነ ስርዓት ከኣ ይጠንስ ይወልድ ደቀይ ከኣ የዕቢ። እንተዘየለ ከኣ ማለት እዩ። ተረዲእኪ? ይግበር ምሽ ብስነ ስርዓት ከኣ ይጠንስ ይወልድ ደቀይ ከኣ የዕቢ። እንተዘየለ ከኣ ማለት እዩ። እንተዘየለ እስኽን እንተጠኒስክን ከምቲ ዕምባባ ሓፍትኺ ሕሩም ቆልዓ ወሊዳትክንና ዝወለድክንኦ ብጣዕሚ እያ፣ ብጣዕሚ ረሳሕ እያ በቃ። ጅግና ኮይኑ እዩ ዝወፅእ። ተረዲእክኒ? ነዚኣ ቆሪፅኩም ኣብፅሑላ። እንተወሊድክን ማለት እዩ፣ እቲ ሄሬዲት ናይ ገዛኹም፣ እቲ ናይ ወለዶኹም ሕማም ካብ ሰብ ናብ ሰብ ዝመሓላለፍ፣ ከምቲ ዕምባባ ሓፍትኺ ወሊዳ፣ ሕሙም ቆልዓ ወሊዳቶ ደላ። ባይ ዘ ወይ፣ ጓል ሃገረሰብ ኩሉ ዘረባ ብጣዕሚ ክንሰምዖ ኣይንደልን ኢና። እዛ ሰብ እዚኣ፣ ፕሊስ ኣሕዋተይ፣ ኩላኻትኩም፣ ናተይ ኣይኮነን፣ ናይ ኩሉ ሰብ ስለ ዝኾነ፣ ብፍላይ ድማ እተን ደቂ ኣንስትዮ ኣሕዋተይ፣ ተደፊርና ተቢልና ትብላ፣ ሓግዛ። ብጣዕሚ ዘሕዝን ማለት እዩ። ካልኣይ ንኩሎም እቶም ቆልዑ ብሕጊ ክትሕዛ፣ ሕጂ ክትሓትዋ ኣለኩም ማለት እዩ። ሰላም ናታ ህይወት እዩ ዘለዋ፣ ዕምባባ ናታ ህይወት ኣለዋ። ሕጂ ናይ ሰላም ኣይኮነን ዘሎ፣ ናይ ዕምባባ ኣምሲላ ነቲ ኦቲዝም ዝበሃል ንኩሉ ቆለውዕት እያ ፀሪፋ ዘላ። ኣብዚኣ ንዛረብ። ኣብ መጠረሻ ክትበፅሕ ከለካ ይኣቢ እዩ፣ ይኣብየካ፣ እንዳ ሕጊ ክትብል ከለካ ይኣብየካ። ፅባሕ ሕጂ ካሊእ ሓድሽ ክፈት፣ ናብ ሕጊ ክንከይድ፣ ኩሉ ይኣብየኒ፣ ንወዲ ጀጋኑ ተመሊሶም ዝፀርፎ ማለት እዩ። ሰኪሕና ኢና ኣብዚ ማለት እዩ። ብዝኾነ፣ ዕምበባ ሓፍትና ፍቓደኛ ተኮይና ኣነ እውን ስጋብ መጠረሻ ኣብ ጎኒ ከለኹ ማለት እዩ። ነዛ ጓል በቃ ክፅላኣኒ መዓት እያ። ተፈንፍነኒ መዓት እያ ትብላ ኣላ ነዛ ቆልዓ። ውይ፣ በስመ ኣብ። ኣነ ሓንቲ ነገር ክብል ድደሊ እንታይ ይመስልክን ፅቡቃት? ብሕፅር ዝበለ ፊሊ ሓወይ፣ ሓንቲ ኣነ ናይ መወዳእታ፣ ሓብትኺ ጅግና እያ ክነግረኪ። ሓብትኺ ነዘን ኣብ ካልእ ዜጋታት ዝኸዳ ስመን ስለ ዝኾነ ትብለኪ ኣለኹ። ባይ ዘ ወይ በቲ ካልእ ቪድዮ ኣይፈልጣን እየ። ኣነ ዘይረኣኽዎ ይዛረብኒ። እንተ ጌራ ድማ ኩሉ ሰብ ይጋገይ፣ ይጋገይ። እሳ ግን ነዘን ስሚ ናብ ካልእ ብሄራት ዝኸዳ፣ ንሕዋተን ዘይኽብራ፣ ፕሮሰስ ኣምፂዎ ገዝኦ ወሲደን ዘፀልምታ ጅግና እያ እሳ። ቃላታ ይርኢ ኣነ፣ ጅግና እያ። እንተ ተፃሪፋ ካልእ ማለት ጥብቕ ኢላ፣ ኦኬ። በዚኢታት ግን ጅግና ስለ ዝኾነት ሕጂ ንዓ ንምውዳቕ እዩ እቲ ዕላማ። እሳ እያ ስሚ ኮይና ነይራ። ነዘን ደቂ ኣንስትዮ ርእሰን ርእሰን ትጭፍጭፈን እዛ ቆልዓ ነይራ። ነዚኣ ከድንና እሞ ካብ ማስ ሜዳ ከኣልያ ሰብ ዘይብልና ክንተርፍ፣ ዝሕግዘና ዘይብልና ክንተርፍ። ሶ፣ እዛ ሰሉ ትበሃል ሓብትኺ ክትከይድ ጥራይ ዘለዋ፣ ክትስልጥን ጥራይ ዘለዋ ኣሕዋት። ሓፍ ነብላ፣ ሓብትና እያ። በቃ ኸላስ። ጓል ሃገረ ሰብ ራእያ። እንታይ እያ ክትዛረብ ሕጂ? ኣጋጣሚ ሓደ ሓውና መፂኡ ኣብ ናተይ ኣለኩም ረእይዎ። በቃ። ኣጋጣሚ ኣስምዑኒ ኢሉ እዩ ማለት ከይሰማዕኹ ክዛረብ ኣይደልን ማለት እዩ። ካልኣይ ኣነ ኸዓ ዝደሊ ናይ ክልተ ከይሰማዕኻ ኣይትፍረድ ይብሉ ወለድና ማለት እዩ። ሕጂ ናይ ሰላም ኣስሚዕኽና ማለት እዩ። ናይ ዓወት፣ ኦልሬዲ ናይ ዓወት ኣነ ሰሚዐ እየ። ዓወት ከዓ ኖ፣ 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 ሓንሳብ ፅንሒ ዝያዳይ። ንኣብነት ኣነ ናይ ሓገዝ ቀነይ ምንም መን ተፃሪፋ፣ መን በዳሊት፣ መን ተበዳሊት ጽናሕ፣ ጓል ሃገረ ሰብ እውን ክትሰምዓ ኢና ድሓን። ኩለን ፈልጠን እየን ደቂ ኣንስትዮ ኣነ። ሰሚዐ ኣለኹ ናይ ዓወት። ዓወት ከዓ ንሰላም ኣይኮነትን ፀርፋ ፀኒሓ ንዕምበባ ማለት እዩ። ንዕምበባ ከዓ ናይ ቱዚም ወዳ ሕምምቲ ገለ ብዙሕ ነገር፣ ማህፀን ገለ መለ ማለት እዩ። ሕጂ ናይ ክልነቲ ሰብ ከምታ ቀዳማይ ዝገበረ ክረዳእኪ። ራያ፣ ራያ። ሹፍ። ክረዳእኪ መጀመርታ ንዓወት ወዳ ደይተምፅኦ እዚ ሕሙም ስለ ዝኾነ እዩ። ሕሙም ወዳ፣ ወዳ እዩ ከዓ ምስኣ ዝድቅስ ኢለን ፀሪፈና። መን ከምኡ ኢሉ? መን? ዕምበባ ኢላ ደይበለትን? ሓፍታ፣ ሓፍታ፣ ሓፍታ። ዕምበባ፣ ናይ መን ሓፍታ? ዕምበባ፣ ኣብ ዕምበባ ተዛረቢ። ንስኻትክን ሓፍትኺ እያ ጥዕና ዘይብሉ ወሊዳ እምበር ኣነ ኣይኮንኩ ጥዕና ዘይብሉ ወሊደ። ንዓይ ከዓ ወዲካ ኣየብለንን እዩ ከምቲ ክደግሞ ኢለ ዘረባ ተዛሪባ። ተረዲእኽኒ ኣለኺ? ሕጂ ዕምበባ ነዚ ምስ ረኣየቶ ግረብ ሓፍታ ዳህላክ ዓወት እኮ ኣላ። ዓወት ኣላ እኮ ምሳ። ዓወት ኣክንዲ ትዛረብ ዳህላክ ትዛረብ ኣላ። ኦኬ፣ ኣነ ንዓይካ መልስለይ። ኣነ ምስ ዳህላክ ተዛሪበ ኣለኹ። ሓፍትኻ ኣደ ቆልዓ ኣላ። እንታይ ዘስግር ናብ ኣደ ቆልዓ መዲ ናብ እሺ፣ ጽቡቕ፣ ጽቡቕ ሓሳብ። ዓወት ኣላ፣ ዓወት ኣላ። ዳህላክ እያ ትማጎት ዘላ። ፈሊጠ። ብመሰረቱ ከምኡ ኢላ ክትዛረብ ኣይግባኣንን ድዩ? ዓወት ደቃ፣ ሓንሳብ ደቃ ስለ ዘየምፀቶም ኣብ ሶሻል ሚድያ ንፍዕቲ ዳ ክትበሃል እዩ ዝግባእ። ተረዲኽኒ? ደቃ ስለ ዘየምፀት ግን ወዳ ሕሙም እዩ፣ እሱ እዩ ከዓ ዝራኸባ ኢላ ክትዛረብ ከ ፅቡቅ ድዩ? ደቃ ሓፍታ ሕሙማት ከለዉ እሳ መፅያ። ራያ። እወ ዓወት፣ እወ። ኣነ ዝብል ዘለኹ ዓወት ናትኪ ሰሚዐ እየ ኣብ ናይ ወዲ ጀጋኑ ማለት እዩ። ሕጂ እዛ ኣደይባ ንሸተት፣ ንሸተት ኣደይባ። ዕምበባ እያ ንዛረብ ዘለና። ንስኻ ንዕምበባ ትፀርፍያ ሰሚዐካ። ዕምበባ ፀሪፋትኪ ዶ? ናይ ሰላም ራያ ከሌና። ሕቶ እኮ ሓቲተ። እሺ፣ ቀስ በል። ቅድሚ ናይ ወዲ ጀጋኑ ምእታወይ፣ ወዲ ጀጋኑ ሪከርድ ባሕስ፣ ሪከርድ ጀጋኑ ምእታወይ፣ ሓፍታ እንታይ ከም ዝበለት ንዓይ ሰሚዕክ ዲኺ? ኣምፅዮ ኣስምዕያ። ወላ ሓንቲ ሰማዕኹም። እወ ሕጂ ከይደሲ እንታይ ኢለዮም፣ እንታይ እቲ ጉዳይ ኢለዮም ማለት እዩ፣ ኣስሚዖምኒ ማለት እዩ። ሕጂ ዝብል ዘለኹ ኣነ ኣይቀንኹም ጠቕላላ ማለት ወላ ዕምበባ ፀሪፋትኪ መንሽ ኣይፈለጥኩም ማለት ስለዘይፈለጥኩ ናትኪ ስሚዖምኒ። ሕጂ ዕምበባ ናትኪ ሰሚዐ እያ ዕምበባ ትፀርፍ እያ። ሕጂ ንስኺ ንዓኺ ከዓሲ ዕምበባ ምውላድ ወይ ብማህፀንሲ ፀሪፋትኪ ዶ? እዛ ፈለጥ ደልየ። ፅቡቅ፣ ዕምባባ ኣይፀረፈትኒ ንዓይ፣ ንዓይ ዝፀረፈት ሰላም እያ። ራያ ራያ። ሰላም እያ። ተረዲእክኒ? ሰላም ግን ሓፍተይ ኣነ ዕምባባ ተረዲእክኒ? ኣነ ከዓ ንዕምባባ ቅድሚ ሕጂ ኣብ ጎና ደው ኢለ ሰዓት ሙሉእ ዝዕላ ዝነበርኩ። ሪኮርድ ገበሮ ኩሉ ኣብ ናታ ሓደ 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 ሰብ። ናታ ርክብ እንዳፈለጠት ሓፍታ ክትፀርፈኒ ከላ እንታይ ኮይና ዓገብ ዘይትብላ? ግደፊ፣ ከምኡ ዓይነት ሰብ ኣይኮነትን፣ ግደፊ ትተንክፍያ ዘይትብላ? ዳሕራይ ከዓኒ ሰብ እንተ ደኣ ፀሪፉካ እኮ ፅቡቅ ዝበሃል ግብረ መልሲ የለን። ተረዲእክኒ? ብዙሕ ሙም ኢኻ ትሃርሞ። ኣነ ነቲ ኣይፈልን ነቲኣ ሓፍታ ፍንጫሕ መሰንገለ እያ። ንዓይ ደቂ እንዲዮም ዝፅረፍ እንደለዉ እንተ ደኣ ደሊኺ ከመይ ገይረ ፈላልየ ኣነ ነቲኣ ክገድፋ ነቲኣ ገለ ደሊኺ? ብዙሕ መመን እየ ዝፀርፈን። ከምኡ ዶ ኣይኮነን? ኦኬ፣ ሕጂ ክምልሰልኪ ዓወት ሓወይ፣ ተንኪዩ የቐንየለይ ስለ ዝመለስክለይ፣ ሓቂ ስለ ኣስምዕኒ በልያ ናይቲኣ። ኣነ ጸረፍኳን ሓፍተይ ናይ ሰሉ። ብሕጊ ጠልጠል ተብላ ዓወት ንሓፍተይ ክንዲ ሓፍተይ ይሕልቕን ኢላ። ሕጂ ንስኺ ሙሉእ መሰል ኣለኪ ንሓፍቲ ንዕምበባ ክትሕዝያ። ዕምበባ ድማ ንዓኺ ንክትሕዘኪ ሙሉእ መሰል ኣለዋ። ከመይ መስልኪ ዝያዳይ? ንኣብነት ኣነ ኺዳ ፅቡቅ እስቲ ኣይደሊነ ኣነ ንዓይ ዘረባ ኣይትቐፅል ጓል ሃገረሰብ። ራእይ ኸዲያታ። ሰባት እየን እንተ ደልየን ንዓይ ደክ ኣለኹ ኣነ ድየ ድረስ ኣንሰ ድየን ኣይ ሆብ ለክ ሾሮ ኣውፍ ጎት ኣብ ቅድሚ ኣምላኽ የድብለኪ ይኽሰሳን እሞኒ መን እዩ ዝረትዕ፣ መን እዩ ተፀሪፉ፣ መን እዩ ዘይተፀርፈ ካብ መጀመርያ ክሳብ ሎሚ ፅቡቅ። ኣታ ስቕ በል ኣመንዝራ፣ ናብ ኣመንዝራ እያ ትኸይድ። ኣነ ክረደን ዘለኩ ናይ ዘሎ ፅንሒ ኣነ ክረደን ዝደለኩ ወዲ ዕምባባ እምበር ንወዲ ማንም ሰብ ኣይፀረፍኩን። እዚኣ እያ እቲኣ ናተይ። ንወዲ ዕምባባ እንተደይ ኮይኑ ወይ ንሰላም ትወልዶም ኢለ እምበር ንማንም ይኹን ማንም ቆልዓ ኣይተፃረፍኩን። እዘን ሰባት እዚአን ከዓ ፀሪፋትለን ዝኸሳት ኮይነን ከዓ ኣይሆብ እብለክ ኣለኹ። ኣይሆብ። ጓል ሃገረሰብ ንዓኸ ረዳእካ ሓንቲ ነገር ጓል ሃገረሰብ ሰሚዕክዮም ዲኹም? ኣቲ ንተሃላክ እንተ ፅረፍ እያ ዋይ። መን ኣይላ መን ኢሉ? በሊ ክነግረክ ንዓይ ናብዚ ዘምፃኒ ኣነ ንዓወት ኮምላ ክትዛረብ ደስ ኣይብለንን እዩ። ተረዲእካ? ራእየ ራእየ ሕጂ ፈሪሃ ራእይዋ። ዓይነት ሰብ ምዃና ፈልጣ የለ። በልዋ ኺዱ በልዋ ነታ ደሃላክ። ኣነ ኣይግድን እዩ። ተረዲእክኒ ኣለኺ? ግን ንሳተን ከምኡ ኢለን ፀሪፈና መሊሳ ምሽ ኣብ እንዳ ወዲ ጀጋኑ ስጉምቲ ውሰዱላ ቅተልዋ ክብሉ ፀኒሖም ሪኮርድ ገይሮም ማለት። ሓሶት ሓሶት፣ ቅተልዋ ኣይበልናን ለኽባት፣ ንሕና ቅተልዋ ኣይበልናን ናይለትካ ራያ። ክላውዲዮ ዝበሃል ኣትዩ ቅተልዋ ክብሉ ወዲ ጀጋኑ ከዓ ንቕድሚ ሕጂ ወዲ ጀጋኑ ኣይንብለን ኢና እቲ እዚ ውዒ ፋራ። ኣቲ መዓት ቮይስ ሰዲድክለይ ኣለኺ፣ መዓት ቮይስ ሰደተትለይ ኣላ ንፍልማዊት በጃኻ ምሓራ እናበለት። እሱ ካልእ ተቐይሩ የስኹ ጓይታይ መዓት እዩ። Anyway ሕጂ እሱ እሺ ሕጂ ጓል ሃገረሰብ እናተመሳሰለት እያ ዛረብ። ንዓኣሲ ቅተልዋ ሕረድዋ ኢሎምሲ እቲ ገለ ክላውንዲ ገለ ገይሩስ ከምኡ ክብሉ ፀኒሖም። እሱ ከዓ ሕደ ቅድሚ ሕጂ ከዓ ተጋሰስዎን ኢሉ ከዓ ዛረብ ነይሩ ኣብቲ ገዛ። እዚአንስ ደቂ ትግርኛ ኢለንስ እስኺ ንዓይ ትግርኛ ማለት እስኺ ጓል ሃገረሰብ ተረዲኽኒ? ንትግርኛ ኣብዚኣ ሶሻል ሚድያ ናይ ሚት ግበሮ ተዓወት ዝብል ዘሎ ፊሊ። ክምልኣልክ ባስ ወይ ክምልኣልክ። ሚት ግበሮ ተዓወት ዝሰዱ ዘለዉ ሚት ግበሮም ደቂ እዛ። ፀሊኦም ኣለዉ። ስለምንታይ ኣብቲ እንዳ ወዲ ጀጋኑ ደኣኒ ቆልዓ ሰብ ዘሕምሞም እንተ ደኣ ኮይኑ ደቀይ ይፀርፍዎም ኣለዉ። ሕሙም ወዳይ ደለዋ ድም ደለዎ ዝብል ዝፀንሐ ወዲ ደይኮነ። ሓሶት፣ ሕሙም ኣይበልናን፣ ወድኺ ንፈልጦ ኢና። ሓሶት። ሓሊቲ ኮይኖም ስለምንታይ ሕሙማት እንዳተባሃሉ ካልኦት ሓሶት፣ ወድኺ ሕሙም ኣይበልናን። ሓሶት። ወዲ ሙስሊም ኢልና፣ ሙስሊም ድማ ወሊድኪ ኢኺ። እንታይ መስልኪ? ሰላም ከዓ ፀሪፋታ ኢለ ሓደ ሰላም ሲ ንፍሎሪዳ ወላ ሕጂ ኣስሚዕኺ ንፍሎሪዳ። ኣመንዝራ ናብ ኣመንዝራ ትኸስስ፣ ኣመንዝራ ናብ ኣመንዝራ። ኢሎም ማለት እዩ። ከስማዓኪ ፅንሒ ከስማዓኪ። ናይ ኩለን ኖ ኖ ኖ ሓቂ ናይ ኩለን ኣስሚዕና። ደሓን ከስማዓኪ ናይ ዓወት ዋላ ከስማዓኩም ስለ ድለይ። ኣብዛ ሰዓት እዚኣ ሓቂ ኮይና ተረኺባ ዘላ ግን ዕምበባ። ሓንሳብ ወላ ሃገረሰብ ሓንሳብ ናይ ዓወት ስለ ላለይ ጋይስ ናይ ዓወት እውን ከስማዓኩም። ኣብዚኣ ደሓን ትዛረብ ኣላ። ገለ ሃገረሰብ ግን ፅቡቅ ትሕግዘና። ኦኬ ንሕና ድማ ገለ ሃገረሰብ ደሓን ገለ ሃገረሰብ ፅቡቅ ትሕግዘና ኣላ። ንሕና ንዛረብ ፊሊ እቲ ኣገዳሲ ክኸውን ከሎ ከስማዓኩም እየ። ያ ሕጂ ፅቡቅ። ሕጂ እንታይ እስከ ናይ ብሓቂ ገለ ሃገረሰብ ኣይበለትናን ልክዕ። ሕጂ እንታይ መሲልካ ጀጋኑ ሓወይ ንሕና እንታይ ኣነ ከማን ዓንተ ወይ ክብለካ ድሓሰብኩ ኣብዚ ገዛ ኣነ ካብ ድመፅእ ኣይተባህለን ድዩ ብድሕረይ ደሓን ሳውንት ከም ኣይበልኩም ምሽ። ንሕና ቆልዓ ምሕራድ ኣይንኸይድ ኢና ፊሊ ኣብ ከምዚ ኢታት ኣብ ገዛይ ቪድዮ ከፊተ ብዛዕባ ምሕራድ ኣነ ንቆልዓ እሞ ዝኾነ ይኹን ኣነ ግን ይብለካ ኣለኹ ሕጂ እውን እኳ ወዲ ሙስሊም ይብለካ ኣለኹ። ኣላህ ናበለ እዩ ዝኸይድ ቆልዓ፣ ኣላህ ናበለ እዩ ዝኸይድ። ካብ ሙስሊም እዩ ተወሊዱ፣ ክርስቲያን ተባሂላ ካብ ሙስሊም ተወሊዱ ተወዲያ። እዚ ቃላተይ እዩ፣ ቃላተይ ድማ ድሕር ኣይብለሉን እየ። ኣመንዝራ ከልቢያ ረሳሕያ ካብ ሙስሊም ድማ ወሊዳ ተወዲያ። በዚኣ ሓንሳ ናይ ክርስቲያን ንፅሊ፣ በዚኣ ኸ ሓንሳ ናይ ቁርዓን ንገብር። ዝኾነ ቆልዓ ወሊዳ ኣላ ተወዲያ። ካብዚ ዓይነት ኣነ ቅተልዎ ሕረድዎ ከምኡ እሞ ሕጂ እንታይ እስኪ ሓንሳእ ወዲ ጀጋና ሓወይ እንታይ እስኪ ሕጂ ንሕና በጃኹም ሕጂ ሓንሳእ ክነግረኩም ንሕና ወላ ሰብ ድኾነ ነገር ከደምዓልና ከላ ንሕና ጉዳይና ኣይኮነን ወላ ካብ ሙስሊም ውለዳ ወላ ካብ ገለ ውለዳ እዚ ኣይ ጉዳይና ወዲ ጀጋና ላላላ ሓወይ ኣይትፍራሕ ካብ ኣላህ ምፍራሕ እንተኮይኑ ይኩን ፀገም ዝበሃል የብሉን ምፍራሕ ኣይኮነን ግን እንታይ ክንገብረልና መሲልካ ንሕና ኣብዚ ንሕና ኢና ውፅዓት ዘለና ኣብዚ ምክንያቱ ውፅዓት ናይ ዕምበባ ማለት እዩ ተረዲካ ዕምበባ ዝበፅሓ ኣደራዕ እዚ ይምፃእ እዚ ነዚኣ ንክሽፍን ሕጂ ንምንታይ ደይሰምዖ ዳህላክ ኣብ ዘይዛረብ ንምንታይ እቲ ንስኻ ዝብልካ ጠይ ምሻለ ናይ ደቂ ኣንስትዮ ናይ ሰላም ናይ ሰላም ተጋገየታ እዮም ደኣ እሞ ገህ ኣቢሎም ይግደፍኽወን ጥዕና ኣለዎ እንድዩ ሕማቕ የብላን ስምዕዋ ጥዕና ኣለኩ ድዩ ዝዛረብ ዘለኹ ይርዳእና ኣሎ ስምዓያ ሕጂ ፍሊ ትሰምዓ ኣለኹ እንዶ እንድዕር ሂብክዮምስ ይብለኩ ኣለኹ ገህ ኣቢሉ ይግደፍኪ ረሳሕ ወለከ ስቶፕ ናብ እስላማይ ተዳ ኪዳ ሽዑ ገይሮም ምስ ክገድፍኹሎም ከምዚ እንታይ ጌጋ ኣለዋ ፍሊ ሓወይ ሽዑ በቲ ወድኽን ትግባእ ኣብዚ ጌጋ ይብለና ናይ ውልቀን እንታይ ጌጋ ኣለዋ ኩላኻትኩም ወድኽን ወድኽን ሽዑ ንዓ ግበረና መኾስቲ ውስኻ ረሳሓት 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 ደቃሉ ኩሉ ተረዲኺ ኩሉ ማለት እዩ። ንዓይ ካብ ዳውን ትገብራ ንስኽን ጥራሕ ሕጂ ትረዳ ከይትበኽያ ከይትነብዓ ሕዛ ሕጂ እዚኣ ጀሚረልክን ኣለኹ ጀሚራ እታ ጎባጥ ተረፍ ናይጀርያ ከዓ ኪዲ እዚ ክፈተልኩ ጀምርዮ ንዓኺ ተዘየብክየይ መይተ ኣለኹ። ኦኬ ወድኺ ከዓ ይብለክ ኣለኹ ካብ መቃብር ኣውፅኤ ብሂወት ተኺለሲ ከም ዝቆትሎ ተመሊሰ ከም ዝቆትሎ ፍለጢ። ወድኺ ይኮነ እዚኣ ሕጂ እዚኣ ክትበርትዓኒ እያ። ኖ ኖ ኖ ኖ ኣብዚኣ ሕጂ ንሕና ኣሕዋት ኣብዚኣ ጌጋ ተሰረቱ ንሕና ከምዚ ዓይነት ቃላት ኣይንደልና። እዚኣ ተጋገያ ናይ ፍሎሪዳ እዩ ድማ ሓንሳብ ፊሊ ናይ ፍሎሪዳ እዩ ድማ ናይ ፍሎሪዳ ስለ ዝኾነ ዋላ ይኹን ናይ ፍሎሪዳ ጌጋ ተዛሪባ ኣላ። ናይ ዓወት ግን ኣንሕና ኣይሰማዕናን። ሕጂ ክትሓወሰና ይብሉን። ኣብ ናይ ፍሎሪዳ ግን ሰላም ተጋጊያ መሰረቱ ሓደ ቆልዓ ቀደም ዝመተ እንታይ ኣጋጢሞ እንታይ እዩ ኮይኑ ንዝመተ ሰብ ከምዚ ዓይነት ቃላት ኣይደልን። መሰረቱ ጌጋ ገይራ መሰረቱ ጌጋ እዚ ንስገሮ ንሕና ንዓወት ግን ኣይተንከፈታን፣ ዕምባባ ድማ ኣይተንከፈታን። ንሰላም ደስ በላ ግበራ። ፍሎሪዳ ተተንኪፋ ኣላ። ዓወት ከ እንታይ ኸይና? ካብ ሙስሊም ወሊዳ ትብል ኣላ። ካብዛ ዝሰማዕናያ ወሊዳ ወ ወሊዳ። ሕጂ እንታይ እስኪ ሓንሳብ እሞ ወጀጋና ሓወይ ንሕና ስምዑኒ ሕጂ ኣብዚኣ ብእውነት ናይ ብሓቂ ኢና ክነድምዕ ደሊና፣ ናይ ብሓቂ ክንሰርሕ ደሊና። ንሕና እንታይ መሲልኩም ኣብዚ ሕጂ ኣብዚ ማለት መንስኩም ሰላም ተዛረበቶ ዘረባታት ንሕና እዚ ሓላፍነት ኣይኮና ንወስደሉ። ተረዲእካ ኣላ? ሰላም ንሰላም መን እያ ክትሕዛ ዘለዋ? ዓወት እያ ክትሕዛ። ዓወት ንዓኻ ከምዚ ጌራ ስታ ክትብላ ትኽእል። ባ ፍሎሪዳ። ናይ ዓወት ኣይምፅን እየ ትብላ ኣላ በቃ። ናይ ዓወት ግን ኣይምፅን እየ ትብላ ኣላ በቃ። ናይ ዓወት ራያ። ፅናዕ ኣባ ኣና ናይ ዓወት ግን ኣይምፅን እየ ትብላ ኣላ። ናይ ዓወት ኖ ኣይምፅን እየ ትብለካ ኣላ ራያ። ናይ ዓወት ከይቃላሕ ምእንቲ 2700 ከይቃላሕ ምእንቲ ኣይምፅን እየ ትብላ ኣላ። ናይ ዓወት ናይ ዓወት ሰሚዐንኦስ ኣስተንቲኖ ራዮ ናይ ዓወት ኣብያታ ምሽ ከምፀ ኢላታ ኣብያታ። ሰሚዐዮ ደሓን። ዕምበባ ግን ዳህላክ ሓፍቲ ሓቂ ፈረዲ ማለት እዩ። ወላ ቴንክ ዩ እሞ ዓወት ደሓን ኣይትውዓይ። ኣነ ኣይኮንኩን መባእስትኺ ንኹላትክን ኣነ ዘይፈትወክን በቲ ንምንታይ ኣነ ነታ ሰላም ይፈትዋ ወላ ንዓኺ ንምንታይ ብውላድ ኣይፅረፍን ነውሪ እዩ ማለት እዩ። ሕራይ ገበረታ፣ ሕራይ ገበረት ጓል ሃገረሰብ፣ ሕራይ ዳ፣ ሕራይ ላህሳስ። ከምዛ ሰብ እዚኣ ይራኹ ንዓ ነገረካ ደሓን። ሕራይ ገበረታ። ኣነ ኣብለኩም ኣለኹ፣ ጅግና ዘይኮነ ሰብ ምሳይ ኣይፀጋዕ። ጅግና ዘይኮነ ሰብ ምሳይ ከይፅጋዕ። ንዓይ ዝፅጋዕ ሰብ የለን። ጅግና ዘይኮነ ኣብዚ ኣይምፃእ። ፅቡቅ ጌራታ። ኣብኣ ከይዳስ ላሕሳሳሳሳ ኣድጊባ ገዲፋተላ። እፈትወኪ፣ እፈትወኪ፣ እፈትወኪ። ንሕዋትካ እምቢዓሲ፣ ኦኬ፣ ንሰላም እብለካ ኣለኹ። ጌጋ ኣለዋ። ንሕና ስኢልና ኣይኮናን፣ ሕሙማት ኣይኮናን። ኣይሰማዕኹዋን እዛ ናይ ሰላም። ጌጋ። መሰረቱ ጌጋ። ካብ ቀብሩ ፂና ክንቀትሎ ኢና፣ ክነብሎ ኢና ካልኣይ ግዜ ነውሪ። ኣይበሃልናን እዩ። ኣይዕበየናን በቃ። መሰረቱ ተጋግያ። ጓል ሃገረሰብ ግን ኣብ ሓደ ሰብ ክትከይድ ከለኻ ስሪኻ ትዓጥቕ ኣለካ። ወዲ ተኾይንካ ስሪኻ ትዓጥቕ፣ ጓል ተኾይንካ ድግድግ ትገብር። ተመሳሲልካ ዝበሃል የለን። ኣነ ፈትወኪ እየ ንዓኺ፣ ነቲኣ ፈትዋ፣ ነቲኣ ፈትዋ እናበልካ ኣይመፅእን እዩ እቲ ቃላት። ሶ ኣብ መወዳእታ ኻ ተፀሪፋ። እንታይ ገር ዕምባባ፣ እንታይ ገሮም ደቂ ዕምባባ? ዋታ እቶም ቆልዑ ኣቦኦም የለኻ እንዳ ካብዚ ንዓል ዲነክ። ለኪንካዮም ዋላ ገለ ዘይትገብር። ንዓል ዲነክ። ያ! ረሳሓት ደቂ ረሳሓት። ማዕበይኤን ዝበደለን ገፋሕቲ። ገፋሕት ደቂ ገፋሓት። እንታይ ዳ ከይዳ ናብኡ ከይዳ ሕጂ? ከማ ሓንቲ ኣመንዝራ ስለ ዝኾነት። ሻርሙጣ ክሰምዓ ጸኒሐ ብኡ። መን ዳ መን ክሕግዛ? መን ክሕግዛ ኤማ? ጋልታ ገፋሕ። ያ ገሪምኒ ዘሎ። እዚ ህዝቢ ሳክት እዩ፣ ተጸሊሉ እዩ። ኩልኻ ንዳህላክ ገምጥላ። ቅድሚ ሕጂ በኽያ ነይራ እያ። ከይዳ ነይራ ተስፋ ቆሪጻ። ደሓን ግደፋ፣ ግደፋ ክነገረካ። ጓል ሃገረሰብ ካ ትርር በሊ። ሕራይ ዳ ገበራ እምበር። ግደፋ፣ ሕራይ ገበራ። ግደፋ። ሲላ ኢንሻላህ። ገለ ዓወት ደለ ኣይተጻረፈትን እንዳትና ክነስምዓ። ኣንቲ ደሓን ገለ ሃገረሰብ ሓፍቲ ሓንሳብ። እዚ ታክሲ ድኺ? ክንደይ ትሓምቕ እንታይ ክትዛረብ ደልያ? ክሰምዓኪ ጸኒሕና እኮ ክዛረብ ከለኹ ካብዚ። ሰማዕኩ ኮይና ክነመሓላልፎ ጸኒሕና። በዚ ክመሓላለፍ ጸኒሕና። እዚ ክነመሓላልፎ ኢና ጸኒሕና። እቲ ናትኪ ቃላት ኣብኡ ከይድክሲ ኣነ ፈትወኪ እየ፣ ኣነ ይብለኪ እየ። ሓሳ፣ ሓሳ፣ ጓል ሃገረሰብ፣ ፊልም ተዛረብ እንደታ። ኤማ ንዓኻ ጀሚራትካ፣ ጓል ሃገረሰብ። ንዓኻ እያ። ኣነ እኮ ማኻትኩም ዓይነት ዋላ ንዓኻ ዋ ከይዳ ራይዋ። እዚኣ እያ። ሰሚዐ እየ ዝፈርድ። ራያ ከይዳ ጎያ። ፈሪደየ ሰሚዐ ናይ ኤማን ወዲ ጀጋን ራይዋ። ንዕምባባስ ሓፍቲ ኢልኪ ንዓወትስ ቀጥታ ተመሊሻ። ምሻ ጃነጫ ራይዋ፣ ወረኛ። እስከ ስማዕና ሓንሳብ። ወረኛ ጸሓፍ፣ ኣታ ህዝቢ፣ ወረኛ ጸሓፍ። ወረኛ ኣምሰሉ። ኣነ ኢለካ እየ ሓደ ግዜ ኤማ። ኣነ ይፈልጠኒ። ኣንቲ ንምንታይ ኣነ ኤማ ቀደም ነጊረካ እየ። ወረኛ እያ። እስኪ ኣስማዓና በ፣ ወጆ ገና ዓርኪ፣ ኣስማዓና ብጣዕሚ እስኪ። ሕራይ። ጓል ሃገር ነጽሪ ሓንሳብ ኣነ ንዓኺ ዘኽብረኪ ጓል ሃገረሰብ እስኺ ንዓይ ጓል ትግርኛ፣ ጓል ትግርኛ ማለት ንስኺ ዋይ፣ ኢኺ። ዋይ፣ ዋይ፣ ተረዲእኪ ኣሎ። ጎና ኣይትወስኒ። ባህሊ ትብሊ ባህላዊ ኸኣ ትሰርሒ። ኣቦታትና ከምዚ እዮም ዝገብሩ። ኣብ ጎኑ ከይወሰዱ ብኽልቲኡ ሰሚዖም ይፈርዱ። ጓል ሃገረሰብ መዓረይ፣ thank you ስለቲ ትግርኛ፣ ስለቲ ባህሊ፣ ስለቲ ካልቸርና ተጉልሕዮ ዘለኺ የመስግነኪ። ብጣዕሚ ወረኛ። ግን ረኣዮም፣ እንታይ ዝበልኩ ርኢኽያ? ጎኒ እዮም ዝወስዱ፣ ኣይሰምዑን እዮም። ኣነ እንታይ ኢለ መስልክ ዳህላክ ሓፍተይ፣ እዛ ናይ ዓወት ተጻረፈታሲ፣ ሓደ ኣነ ክብል እንታይ ክብል ሓሲበ፣ ዓወትሲ፣ በቃ፣ ዕምባባ ኣይተጻረፈትንን። ኣነ ኸዓ ንሓፍታ ጸሪፈያ ኢላ። ናይ ሰላም እውን ሰሚዕናዮ። ሕጂ ዓወት ንዕምባባ ኣይጸረፍኳን ኢላ እሞ፣ ቪድዮ ናይ ዓወት ሃበኒ ክብለ ኢለስ፣ ሚት ጎረ፣ ብራዘር። ክበልዑኒ። ንምንታይ? ሚት ጎረ። ገለ መለ። እወ፣ ኣይሰምዑን እዮም። ዝኾነ፣ ሓንሳብ፣ ሓንሳብ፣ በጃ ስለ ማርያም፣ ድሕሪ ሕጂ። ወደ ክስም ቢደ። ዓወት ጉዳይኪ ባዕልኺ ወድእዮ። ዕምባባ ጉዳይኪ ባዕልኺ ወድእዮ። ኩላትክን ድሕሪ ሕጂ ናብ ከምዚ ካብ ዘይኣቱ ብስም ድንግል ማርያም ብስም ደቀይ ምሒለ ኣለኹ። ኣብ ከይዳ ሓሳዊት ናብ ዳህላክ ኣታ ጽንሓ እንተ ስምዓያ፣ ብጣዕሚ እዩ ዘሕዝን። ኣይደልን እየ፣ ኣነ ክሰምዕ ኣለኒ። ወለድና ክብሉ ናይ ክልተ ከይሰማዕኻ ኣይትፍረድ። Yes. ንዓወት ወልከይ። ፍሎሪዳ ወጅል፣ ንኣፎም በስመ ኣብ፣ ያቶም ሰባት። ናይ ክልቲአን ክሰምዓ ኣለኒ። ዕርቂ ድዩ ክኸውን፣ ብሕጊ ድኻ ክትሕዝ፣ ክትስምዕ ኣለካ። ፎ። ኣብኡ ይጸርፉኒ፣ ኣብዚ ይጽረፍ፣ ኣብቲ ይጽረፍ፣ ኣብኡ ይጽረፍ። ወልከይ። በቐዳማይ እውን ከማቐኒ ናይታ ውላድ ዘበል ርኢኽኒ። እወ። ዋሎ ሃራይ፣ ንዓይ እንተጸሪኹምኒ፣ ንዓይ እንተጸሪኹምኒ ማለት እዩ። ዓወት ሓፍቲ፣ ኣንቲ ዓወት ሓፍተይ፣ ጉዳይኪ ባዕልኺ ኪድዮ፣ ዕምበባ ባዕልኺ ጉዳይኪ ኪድዮ፣ ፍሎሪዳ ኩላትክን ኣነ መሲልኒ ደኣ፣ ከምቲ ናህና ናይ ኤርትራውያን፣ ኤርትራውያን ናይ ሽኮር ሃገረሰብ ሽኮር። ወለከ ሽኮር ኢላታ። ኖ፣ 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 በቃ ሕጂ ኣነ ማለት እዩ። ብዛዕባ ክንዛረብ ወለከ ጸገም፣ ኤማ። ይብልን፣ ኣብዛ ሓገዝ ዶ ከም ቀደም ታክሲ በላ፣ ታክሲ። ኣብዚ ግን ብስም ደቀይ ኣንታ ኣብ ታሕቲ እባ ጸሓፉ፣ ወረኛ በሉ። ኣብ እንዳ ጀጋኑ ከምዚኣ እምበልኩ ነረ ኣየትወንን እዩ። ቢደ ሰሪሐይ ክዛረብ ኣብ ናተይ። ቻው። ደሓን ኣይትሕረቕ፣ ንፋስ ከየትወልካ ከምዚ ናተይ። እሶም እዮም ንፋስ እትዮም ለይ ጸርፊ ብዝየት ደሓን ኣጆ፣ ጽንሒ፣ ጽንሒ። ሕጂ እውን ኣጆ ክትብላ ነራ፣ ሓፍተይ ትብላ ነራ ክትብላ። ሓፍተይ እያ ሕጂ እውን። ኩላትኩም ኤርትራዊ። በስመ ኣብ እየ፣ ኣንቱም ሰባት። ዓወት ጥራይ ኣይኮነትን። ኩላትኩም ፍጡር በስላሴ ኣርኣያ ዝተፈጠረ ፍጡር ኩሉ ሓወይ እዩ። ኖ፣ ኖ፣ ጸገም የብሉን። ራያ ጸረፍኩኺ ሰሪላታ። በርኣያ ስላሴ ዝተፈጠረ ፍጡር ኩሉ ሓወይ እዩ። ብዘይ ኣፈላላይ ማለት እዩ። ግን ንሓቂ ሕቆቁላ ክትፈርዱ ከለኹም እውን ናይ ክልተ ስምዑ፣ ናይ ሓደ ወገን ኣይትሓዙ። ከማይ ኢለ ምተዛረብኩ ፍትያ ጉሒፎምኖም፣ ጸሪፎምኖም። ኣብ ናተይ ግን ክሰርሐ ወዲ ጀጋኑ ስምዓዮ። ካብ ብደቀይ ብስም ድንግል ማርያም ምሒለ ኣለኹ። ብዘይ ካብ ናይ ሓገዝ። ኣትግደፍና ድንግል ማርያም፣ ድንግል ማርያም፣ ወረኛ። ጽንሒ፣ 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 ጽንሒ። ወዛ ጓል ሕጉሳተን። ንዓኺ ኣነ እንታይ ፈትወካ ኣነ ጓል ሃገር ሰብ ንዓኺ ራያ። ኩሉ ግዜ እቲ ኣቦታትና ዝገብርዎ ስለ ትገብሪ፣ እቲ ኣዴታትና ዝገብርዎ ስለ ትገብሪ እየ ዝፈትወካ ኣነ። ሰብ ሕጂ ንምንታይ ተትውያ ክጽሕፍ ብኸምኡ እየ ስለ ዝፈለጥኩ። ምስጢር ኣይወፀን። እንኳዕ ነገር ሃገር ሰብ ምስጢር እንኳዕ ኣይነገርናዮ። እስኺ ተጠፊእኺ ካብ ሶሻል ሚድያ። ወስላሕ እንድያ፣ ወስላሕ። እንኳዕ ምስጢር ኣይነገርናዮ። ቀደም ነጊረኩም። ብዙሕ ነገር ዘይገድፎ ምኽንያት ከም በዓል ከምዚ ከይበዝሑ ብሓደ ጎኒ ሰሚዕኻ ኢሞሽናል ኮንካ ኣታክ ናይ ምግባር መንፈስ ስለ ዘለዎም እየ 10 ግዜ ዝመጽእ ዘለኹ። እስኺ እንድሕር ምሒርኪ ጠፊእኺ መን ዳይቲ ባህልና ከርእየና? መን ዳይቲ ናይ ዋይ፣ ዋይ፣ ረኣይዋ፣ ወርጸጸጽ፣ ዋይ፣ ወርጸጸጽ፣ ወርጸጸጽ። ብዛዕባ ናይ ሓገዝ እውን ምሒለ ገዲፈ ነረ እንደ ኦረዲ ግን ትማሊ ሓደ ሓውና ስምዕኒ፣ ነዚኣ ንክሰምዑኒ ከማን፣ ነዚኣ ንክሰምዑኒ ኣብኡ ክዛረብ ሓሲበ ኣፈይ ዓጽዮምኒ። በስመ ኣብ ወይ ድንግል ማርያም። ታክሲ እያ፣ ታክሲ። ትማሊ ሃንደበት ኣብ ገዛይ ከለኹ ሰንቢደ። ኤርትራዊ ሓውና ኣብ ግብፂ ዝነብር ነዚኣ ይሰምዑኖም ዓቕሎም ክፀቦም። ስምዒ ሕጂ ፋራ ፋራ ክብሎም። ስምዒ ዝያዳይ፣ ስምዕኒ። ኣዮይ፣ ደልዳል። 10 ዓመት ኣብ ግብፂ በስመ ኣብ እየ፣ በስመ ኣብ እየ። 3 ዓመት ገሩ። እዚ ሓውና ጓል 6 ዓመትን 7 ወርሕን፣ ኦኬ። ጓል 7 ዓመት 6 እዚ ኩሉ ፀሪፈን ኣስናዊ ኮይዳ? እንድያ፣ ታክሲ እንድያ፣ ታክሲ። ሓግዝኒ፣ ዝበልዖ ስኢነ፣ ኣብ ጎደና ከይደይሲ ሕጊ በቃ ሎም ይልምን ኢሉ ኣብ ገዛይ ምስ ተዛረበ፣ ኣብ ገዛይ ኣብ ናተይ ኣለኩም ሸር ኢለዮ። ኤርትራዊ ምስኪን እዩ። ኩሉ ማለት ብዘየፈላላይ ኣምፂኦም ሓጊዞሞ። ትማሊ ከዓ ረኺበዮ፣ ሎማዓንቲ ንግሆ ረኺበዮ። ተበሊዕኹም ዶ? ወይ ጓል ሃገርስ ሓፍተይ የቐንየለይ ኩላካ ህዝቢ ኤርትራ። ሎምሲ ስለ ዝበልዓሲ ኢልኪ ንግሆ ከማን ተሲአን ይዕንድራ ይፃወታ ኣለዋ። ናይ ደቀይ ፅጋብሲ ብዓይነ ርእየዮ። እንታይ ኢለ ዘማር ነረይ ብኻ ሞት ናይ ሰበይተይ በዓልቲ ቤተይ ብኻ ንዓይ ገርለይ ኢለ ኣነ የማርዕ ነረይ ህይወተይ ክሕልፍ ብኩሉ ክትፍተ ኢላ እኮ እያ። ኩልኻ ታክሲ፣ ኩልኻ ታክሲ፣ ታክሲ፣ ታክሲ በልዋ። ባህላዊ ጓል ሃገረሰብ ትብሉኒ ኣብ ዕርቂ። ረስዕዋ እንዶ ንዓ፣ ረስዕዋ እዛ ሓሳ እንደቲ፣ ሕጂ ካብ ፀኒሓ። ዋ። ግደፉንባ ስለ ማርያም መሓሩኒ። ናብ ድልየት ትእተው መዓረይ። ራያ። ሰብ ኣይፀልን እዩ። ሓቂ ኣመንዝራ፣ ኣታ ኣመንዝራ፣ ንዓኺ ጥፍ ከይብለካ ኣብታ ኣፍካ ኣመንዝራ። ኣመንዝራ፣ ዋ፣ ኣመንዝራ። እንዳ ንጉስ፣ እንዳ ንጉስ፣ ኪንግ ንጉስ ትበሃል። እንተ ክትገብር ግደፋ፣ ግደፋ፣ እዚኣ ወዲ ጀጋኑ፣ ግደፋ፣ ጥርንፍ። ንዓና በጃኻ ወዲ ጀጋኑ፣ ጀጋኑ ሓወይ፣ ካብ መስመርካ ኣይትውፃእ። ግደፋ፣ ጥርንፍ እያ። ንዕባ ኣብዚኣ እኮ ፀኒሓ። ኣብዚ እኮ ፀኒሓ። ክሰምዓ ፀኒሐ፣ ኖ፣ ክሰምዓ ፀኒሐ እንደ ምስ ዕምባባ እውን ንሳ ኮኒ ብዙሕ ኣታ ትዕልል እያ ምስ ዕምባባ። ወረዳ ኣዛርቡና ትብል ዘላ። ፅናሕ፣ ፅናሕ፣ ግደፍ፣ ፅናሕ፣ ዳን። ሕጂ ደሓን እንታይ እስከ፣ ንሕና እውን ኣብዚኣ ወዲ ጀጋኑ ሓወይ እንታይ እስከ ኣብዚኣ ዘለዉ ዓሳኽርና ንሕና ኸዓ ክነቆጥዖም የብልናን። ተረዲኻን ሕጂ ሰን ኣብኡ ኮይደን ዓሳክረን ከፍትዎ ንሕና ካብ ዝመፅና እዚኣ ኣብዚ ሓቃ ትብሉ ዘለኹም። ፊሊ ብኩሉ ክትፍቶ ደልያ፣ ፊሊ ብኩሉ ክትፍቶ። ኣሎ እኮ ኣብ ኩሉ ቲክቶክ ኣሎ። ተደልያ ካባኻ ይትፅበ፣ ካብ ወዲ ጀጋኑ፣ ካብ ኤማ ወይ ካባይ ባዕላ ክትሪኦ ትኽእል እያ። ተረዲኻኒ? ሓንሳብ ብዕምባባ ንስኹም ሓንሳብ ግዜ ብዕምባባ ሓንሳብ ናታይና ናይ ጓል ሃገረሰብ ኢና ሓፍተይ፣ ፅንሒ ክነግረኪ። እዛ ጓል ሃገረሰብ ከም ሰብ ከም ኣደ ኣደ እያ ምሽ? ወገን ናይ ሓደ ናይ ሓደ ከይኮን ከም ሰብ ከማን ምሳኺ ብዙሕ ይሪኣ ኣብ ናይ ሓገዝን ካልእን ሓደ ግዜ ሪኤክን ነይረ። ከም ሰብ ባዕላ ኣትያ ፈትሻ ክትርኢ ግባኣ ነይሩ። ካብዞም ኣሕዋትና ክትፅበ ወይ ካባይ ካባኺ ኣይግባኣን ነይሩ። ተረዲእኪ? ከምዚ ስለ ዘይሃብናያ ኣብትን ኣብትን ስለ ዝበለት ዕድል ስለ ዘይረኸበት ተፀበያ ተባሂላ ከዓ ዝነፀጋ የለን። ኣብኡ ከይዳ እንታይ ትብል ኣላ እዚኣ? ያ፣ ኣብ ጎኒ ዕምባባ ዘለኻ ኩላ ተልዕለካ ኣላ ንዓኻ ሕጂ። ኩላ ክደግመልካ። ኤማ፣ ኤማ፣ ኣብ ኩላ ኣብ ጎኒ ዕምባባ ዘለኻ እዚኣ ፅሕፋ ደሎ ኩላኻ፣ ቀያሕ ምስታይ ስለ ኣብ ጎኒ ዕምባባ ዘለኻ ሓደ ነገር ባፅሓፉ ናይታ ጓል ሃገረሰብ ባግበር። ፅናሕ በጃኻ ፊሊ፣ ፅናሕ በጃኻ ፊሊ ሓወይ። ብኩሉ ክትፍቶ ኢላ ፊሊ። ግደፋ፣ ግደፋ፣ እዚኣ ሕስርቲ እያ፣ ከምዚ ዓይነት ሕስርቲ። ታክሲ፣ ታክሲ በልዋ እዚኣ። ታክሲ። ናይ ብሓቂ ሕስርቲ እያ። እንታይ እንዳ ተስማ ዘልዕልና ንዓይ ጋንታ ጋሕሻ። ኪዳ ሓዳር ክትበሪ፣ ረሳሕ። ዝፀርፊ እያ ትፈቱ እዛ ጓል። ስዲ፣ ከማ ተደረዘ ክበርኮ ኢልና ኣብዚ ሜዳ እንዴ? እንታይ ደኺ ኢለካ ኣነ? ኪዲ። ኖ፣ ኖ፣ ዘረባ፣ ወረ ተመላልሲ። 03። ታክሲ። ታክሲ፣ ታክሲ። እንታይ ደኺ ትፈልጢ ኢለ ክትዛረብ ዘይምልከተክ ጉዳይ ትኣትዊ። ስመይ ካይተልዕልና ንዓይ። ረሳሕ። ዕምባባ ተበዲለ እያ። ዕምባባ ጥራሕ ዘይኮነ በዓል ፌስቡክ ኩለን ተበዲለ ኣሕዋትና። ምስ ሰላም ተባኢሳ፣ ምስ ሰላም ተወዳእያ፣ ምስ ሰላም ተሓለቕላ ሰብ የለን። ጉዳይና ኣይኮነን። እዚ ዝበለቶ እዛ ዓወት ጌጋ እዩ። ኩሉ ሰብ ዝፈልጦ ሓቂ እዩ። እዚ እያ፣ እታ መዕለቢ እዚኣ እኮ እያ። እሳ እኮ ባዕላ ሰለስተ ሰብኡት ዝበፅሐት ባዕላ ዝተዛረበቶ እኮ እያ ጓል ሃገረሰብ። መን እያ ወረጃ ገይርዋ ንጓል ሃገረሰብ? ባዕላ ኣብ እስራኤል ካልኣይ ግዜ ፈቲሐ ሰብኣየ ካልኣይ ሳልሳይ ተመርዔ ኢላ ዝተዛረበት እያ ጓል ሃገረሰብ። ዋ፣ ኣነ ዝገርመኒ ኣብዚ ነፀላ ደድገበረ ፃድቕ ፃድቕ እባ ኣይትበልዎ። ወራዙት ተፀጊዑ ኣሎ በብዓዱ። ዋ፣ ካልእኩም ግዳ ደይትቕፅሉ። ኣቤት ኣይትበል ሎቕማፅ። ሚት እትዋ ኤማ ኣብ ታሕቲ ናሃለትካ ኣቤት ትብል። ሚት ግበራ ንዓል ኣውሸክ። ክብረት ኣይትረኽብን ኢኻ ኣብ ሕጂ ኒኖ። ፊሊ ዕላማኻ ግበር ፊሊ። ዝሰርሕ ናይ ለባም ዝሰርሕ ኣብቲ ዕላማ ኢና ንኸይድ፣ ናብ ዕላማ ኢና ንኸይድ። ውላዱ ጠጠው ብል ወዱ ይኮነን ንወዲ ጎረቤቱ ከማን ኤህ መስኪን ኢልካ ትድንግፅ ኢኻ። ከስዐ ከስዐ ደ እዚኣተን ግን ሲኦላት እየን። ካበይ እየን መፅኤን? ዋ ነፀላ ጌራ ማርያም ማርያም ትብል፣ ማርያም ማርያም ትብል ተኾንክ ደኣ እሞ ማርያም ዝሃበታ ደይትሓቕፊ፣ ማርያም ዝሃበታ ትነብዕ ደላ ኣብ ጎንኺ ደይትሕግዚ። ዋ ማርያም ናይ ድበልካ ኣይኮነን እኮ መንግስተ ሰማያት ድእቶ። ደቅና ከዓ እግዚኣብሄር ከም ንኽእሎም ፈሊጡ ልዕሊ ሰቦም ከም ደንብቡ፣ ከም ደፅንዑ፣ ከም ድፅሕፉ ፈሊጡ ሂብና። ካብቶም ጥዑያት ከማን ደቅና ሕሹ። እግዚኣብሄር ይመስገን። ኩላትና ኣጆኹም ምልከተና እቲ ኣስተምህሮ ተኮይኑ ፀገም ትበሃል የለን። ካልእ መዓልቲ እውን ኣግፊሕና ክንገብሮ ንኽእል ኢና ማለት እዩ። ብዝኾነ ተነፅሎ ከይህልወኩም ካብ ህዝቢ ማለት እዩ። ግን እዚ ጉዳይ ኣብ ልዕሊ ደቅኹም ኣብ ከምኡ ዝወረደ፣ ምሻሎ ብሕጊ ፅቡቅ ገይሩ ዝተሓዝ፣ ከምዚ ዝኾነ ውሳነ ዝወሃቦ ተኮይኑ ንስኹም ከዓ ገምዚ ክትሕግዙና ኣለኩም። ምክንያቱ ፅቡቅ ጌርኩም ንስኹም ስለ ትፈልጥዎ። ንሕና ሕጂ ኣብታ ናይ ሕጊ ክንፀቕጠላ ኣለና። ዘረባ ናይ ዝነውሕ ትርጉም ትበሃል የብሉን። ኣብታ ናይ ሕጊ ግን ከመይ ብኸመይ እንታይ ወፃኢታት ሓትት ብኸመይ እዩ ናበይ ይኸይድ ከዓ እዚ እቲኦም ትፈልጥዎ ሕግታት ትነግሩና ማለት እዩ። ቅድም ኣቢለስ ነጊረኩም ነይረ እየ። ለሓወይ ኣነ ሓንቲ ባህሪ ኣላትኒ። ዋላ ኣነ ንኣብነት ናይ ዓወት ብቅድሚ ትማሊ ዝፀረፈቶ ኣይሓዝኩላን ነይረ። ተረዲኻኒ? ንምንታይ ዘይሓዝክላ ተልካኒ? ከም ሰብ ክትጋገ ስለ ትኽእል። ተረዲኻኒ? ሰብ እኮ ይፀርፈካ እዩ፣ ሓሪቑ ዋላ ይፀርፈካ እዩ። ሲስተረይ እውን ጥዑም ቃል ኣይኮነትን ደርብያትላ ፊላ ሓወይ። ጥዑም ቃል ኣይኮነትን። ኣንቲ ሓብትኺ ጅግና እያ። ሓብትኺ ንኣመንዝራታት ትፀርፍ እያ። ኣንታ ወዲ ጀጋኑ ሓንሳብ እንደዛርበኒ። ሓብትኺ ጅግና እያ፣ ነተን ኣመንዝራታት ትፀርፈን ኣላ። ሓራይ ወዲ ጀጋኑ ቢታ ኣነ ክዛረብ እሞ ድሕሪ ሽዑ ወዲ ጀጋኑ ዓርኪ ደሓን ተወደሰ። ከብል። ዕነ እምበር። ወዲ ጀጋኑ ሓወይ ኣዛርበኒ። ፊላ ሓወይ ኣነ ክነግረካ ደቀይ ክፅረፉ ዕረ ደቂ እንዳማተይ ክፅረፉ መዓር ኣይገብርን እየ። ተረዲኻኒ? ምክንያቱ ሓብተይ ዝዘረበቶ ዘረባ እውን ዘቕትል ዘፍርድ እዩ። ተረዲኻኒ? ኣነ ሕጂ እንታይ ኢለኒ፣ ትማልስ ላይፍ ናተይ ኣትየ ነይረ እየ ፊላ ሓወይ። ሕማቕ ዝበሃል ኣይተዛረብኩን። ንምንታይ ተልካኒ ሰብ ይጋገ ስለ ዝኽእል ኢለ ጥዑም ቃል ደርብየለን ወፅየሲ ሙሉእ ለይቲ ዝሓደረቶ ግን ርኢኻዮ ኢኻ። ሓንቲ ግዜ ፀሪፍካ ሰብ ኖርማሊ ሓሪቑ ፀርፈካ እዩ ብዝኾነ ይኹን። ኣነ ከዓ ንፍርቂ ሰዓት ሰዓት ደኣ እምበር ዝሕዘሉ ኣብነት የብለይን። ኣነሲ ፊላ ሓወይ ኣነ ቅድሚ ኣምላኽ ኣብዚ ዘለኹም ካራ ዘእትውለይ ሰባት እብለኩም ኣለኹ። ካራ ዘእተዋለይ ሰባት ኣብ ንፍርቂ ሰዓት እየ ዝሕዘለን እምበር ወላ ሓንቲ እየ ዘይብለን። ከምኡ ዓይነት ባህሪ ኣለኒ። ናበይ ክቕይሮ? ዝጎድኣኒ ሰብ ከዓ ኣይመስለንን እዩ። ኣብቲ ናተይ ኣቲኹም ረእይዎ። ኣብቲ ናተይ እተዉ። ሰብ በብናቱ ባህሪ ኣለዎ፣ በብናቱ ኣካይዳ ኣለዎ። ኣነ ግን ተሓዚት ቂምታ ኣይኮንኩን። እንታይ ክገብር? ንኣምላኸይ ግን እማርሮ። ንኣምላኸይ ግን ንምንታይ እዚ ባህሪ እዚ ሒዝ ሂብካኒ? ቀልጢፈ ይሓርቕ። ድሕሪ ሽዑ ከዓ ነቲ ሰብ ከዓ ቀልጢፈ ገድፈሉ። ንምንታይ? ፊላ ሓወየ ቅድሚ ኣምላኽ፣ ኣምላኽ ተዝወርድ ነይሩ እመነኒ ወይ እንተዝቕይረለይ ነይሩ እዚ ባህሪ እዚ ንዓይ ምሓሸኒ። እንተ ሕጂ ግን ሰሙን ሙሉእ ፀሪፈናኒ። ድሕሪ ሽዑ ሸለለየን። ትማሊ ጥዑም ቃል ስለ ዝተዛረብኩ ግን እንታይ ክብላና ሓዲረን ኩሉ ሰሚዐዮ። ኮፍ ኢለ ክሰምዖ ሓዲረ እየ። እዚ ደኣ ይሕምኒ እምበር ዓወት እውን ወላ እቲ ፍሎሪዳ እውን ሓንቲ ግዜ ፀሪፈናኒ ሱቕ እንተዝብላ ነይረን ዋ ደሓን እስከ ኢለ ሸለል ምበልኩ። እዚአን ግን ኣብዚሐንኦ። ኣነ እውን ሕጂ እውን ኣብዚ ክፅረፋ ኣይደልየን እየ። ንድሕሪ ሕጂ ግን ክመሃራሉ እየ ዝደሊ። ሰብ ከኽብረካ ከሎ ክትኽብሮ ኣለካ። ስለዚ ልበይ ናተይ ኣምላኽ ተዝቕይረለይ።